ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ከብሒ ታሪኽ? ንሎሚ ካብታ ደጀን ዝኽርታት ቃልሲ ኣብ ክፍልታት ዝተወስደ ብሳሙኤል ገብረ ኣዶናይ ዝተጻሕፈ ጽሑፍ ኢና ቀዳማይ ክፋሉ ናባኻትኩም ክነብሎም። ክሳብ መወዳእታ ሓቢርኩምና ክትጸንሑ ብኽብሪ ዝዕድመኩም ኣሮን ዓንዳየ። ሰናይ ምክትታል። እዋኑ 1979 ነበረ። ነቲ ጻሕ ዝበለ ጎላጉል ዘቋምት ኳዕናን እምባታት ክሪሉ ብንጹር ይርአ። ብራኺኡ ኣብ ፊቱ ንዝተራዕተ ባሕሪ ንክሕሉ ኣምላኽ ብቐስበን ዝደኮኖ በሪ ሓለዋ ይመስል። ባሕርን እቲ ኣኽራናትን መቀባበልቲ ንፋስ እዮም። ኣብ እዋን ምሸት ማዕበል ክር ዘበሎ ብራኸ ባሕሪ ነቶም ዝሸቡ ንፋሳት ከቲሩ ሃፈጽትኡ ማዕድኡ ናብ ዘለዉ ዝባናት ይልእኽ እሞ ንሶም ድማ ብግዲኦም ጠሊ ጎሲዖም የስተንፍሱ። ሃንደበት ግን ባሕርን እቲ ኣኽራናትን ተፈላለዩ። እቲ ኩሩዕ እምባታት ነፍሱ ክሕሉ ኣብ ሸበድበድ ኣተወ። ድሮ ሓደስቲ ኳዓት ሓመድን ዝተኸርተ ኦምን ኣብ ዝባኑ ጻሕ ኢሉ ጭልጭል ዝብል ድምፂ ኣፍራዛን ባዴላን በሓቶ። ስሙ ለዊጡ ዕርድታት ክበሃል ጀመረ። ክልቲኦም መቀባበልቲ መሓዙት ዝነበሩ ሃንደበት ክልተ ተጻያት ተመቓቐልዎም፣ ጓናን ወደባትን። ባሕሪ ሓዊስካ ነቲ ጻሕ ዝበለ ጎላጉል ኢትዮጵያውያን ወተሃደራት፣ ነቲ በረኽቲ ተረተር ድማ ኤርትራውያን ተጋደልቲ ሓዝዎ። መሬት ዓይኒ ሒዙ እዩ። ልዕሊ ጋንታ ዝኾኑ ተጋደልቲ ድሮ ናብ ሩባ ገረግር ወሪዶም ጉዳይ መምጺኦም ኣብ ምክትታል ነበሩ። ካብ ኣሃዱታት ስለያ ብርጌዳት 23ን 44ን ካብ ኣባላት ጨንፈር ወተሃደራዊ ዕጥቅን ስንቅን ዝመጹ እዮም። ኣብቲ ከውታ ለይቲ ድምጺ ናይተን ኣብቲ ሩባ ዝዔማ ዕንቁርዑባት ብንጹር ይስማዕ ነበረ። ቁሪ ዝሓዘለ ብርቱዕ ንፋስ እውን ነቶም ተጋደልቲ ነጸልኦም ዘርጊሖም ክጉልበቡ ቀሰቦም። ሽዑኡ ብሕሹኽታ፣ "ያላ፣ ያላ ናብዚ ቅረቡ!" ዝብል ድምጺ ተሰምዐ። ብኡ ንብኡ ድማ ኩሎም ድምጺ ናብ ዝሰምዕሉ ቦታ ዓጎጉ። ሓደ ዘለግ ዝበለ ቁመና ዘለዎ፣ ኣብ ክሳዱ ክሹኽ ዝተጠምጠመ ብጻይ፣ "ተጠንቀቕ! ሰጥ በል! ዕረፍ! ኩልና ዶ መጺና?" ክብል ሓተተ። "እወ!" ዝብል ምላሽ ምስ ረኸበ፣ "እሞ ብጾት፣ ኣብዚ ኣምጺኡና ዘሎ ስራሕ እዩ። ንስኹም ድማ ነቲ ስራሕ ትበቕዑ ዝተባሃልኩም ኢኹም። እቲ ጉዕዞ ሓጺር ኣይኮነን። ግና ኣብ መንገድኹም ዘድሊ ሓበሬታ በቶም ናይ ቀረባ ሓለፍትኹም ክወሃበኩም እዩ። ተልእኾኹም ብዓወት ከም እትዛዝሙ እምንቶና እዩ። ኣሳልጦ ዘለዎ ስራሕ ይግበረልኩም። ዓወት ንሓፋሽ!" ኢሉ ዘረብኡ ደምደመ። እቲ ኩነታት ንርእይቶን ሕቶን ዕድል ዝህብ ኣይነበረን። ብኡ ንብኡ ኩላታ ኣሃዱ ብሓደ ሓላፊ ተጠርኒፋ ንጉዕዞ ድልውቲ ኾነት። እቶም ኣባላት ስለያ ነቲ መንገዲ ኣዳቒቖም ስለ ዝፈልጥዎ፣ ኣብ ቅድሚት ኮይኖም ክመርሑ ተጸውዑ። እቶም ካብ ናቕፋ ዝመጹ ሸሞንተ ኣባላት ጨንፈር ወተሃደራዊ ዕጥቂ ኸኣ፣ ብመራሒ መስርዖም ገረንኪኤል ማለት ጅማት ኣቢሎም፣ ምስ እዛ ሓዳስ ኣሃዱ ብምሕባር፣ መጋቢት 1979 ጉዕዞኦም ብናሮ ፈለምዎ። ናሮ ጻሕ ዝበለ ጎላጉል ዝተነጽፎ ልሙድ መንገዲ ተጋደልቲ እዩ። ብዘይካቶም ሓለፍትን መራሕትን፣ እቲ መንገዲ ናበይን እንታይን ንምግባርን ምዃኑ ዝፈልጥ ካብ መንጎኦም ወላ ሓደ እኳ ኣይነበረን። ጉዕዞ ይጅምር፣ መሬት ከኣ ናብ ምጉሕ ገጹ ይኸይድ ነበረ። ኣብቲ ለም ዝበለ ሑጻ ሸፋሕታ ኣእጋሮም ምስታ ብወገን ባሕሪ ትቕልቀል ዝነበረት ጸሓይ ፍሉይ ባህርያዊ ውህደት ፈጠረ እሞ፣ ኣብ ውሽጦም ፍስሃ ኣስረጸሎም። ድሮ ጫፍ ናሮ ሓሊፎም መፍገር ገሊል ናብ ዝተባህለ ቦታ ኣተዉ። ጸሓይ እናበርትዐት፣ ከብዲ እግሮም ድማ ኣብቲ ሑጻ ዝበዝሖ መንገዲ ብረስኒ እናተቐምዘ ናብ እማዕሚደ ተጸግዑ። ሓደ ካብቶም መራሕቶም፣ "ኣታ ወዲ፣ ድምጺ ተቖጻጸር። ዝኽሸፍ ነገራት ካብ ዝባንካ ኣውርድ። ኣብ ዕርዲ ጸላኢ ኢና በጺሕና ዘለና" በለ። ኩላቶም ሰገጥ በሉ። "ስምዑ፣ ነዚ ቦታ ብጥንቃቐ ክንሓልፎ ኢና። ከምቲ ኣቐዲምና ዝበልናዮ፣ ድምጺ ተቖጻጸሩ። ጸላኢ ኣብ ጥቓና እዩ ዘሎ። ሕጂ እናተረኣኣኻ ተበገስ" ኢሉ መሪሕዎም ተበገሰ። ድሮ ኣባላት ስለያ ነቲ ቦታ ኣጽኒዖሞ ስለ ዝጸንሑ፣ ነቲ ዕርዲ ብሓንቲ መስሎኺት በሲዖም ጉዕዞኦም ቀጸሉ። እቲ ንጸላኢ ሰሊኾም ዝሓለፍዎ ቦታ እማዕሚደ ምዃኑ ድሒሮም ፈለጡ። ካብኡ ብቕልጡፍ ክእለዩ ስለ ዝነበሮም ከኣ፣ ጉዕዞኦም ዘብዘብ ወሰኹሉ። ኣብ ቅድሚኦም ዝነበረ ጫፍ ደረቱ ዘይረአ ጎላጉል መስታ ፈጢሩ ኣብ ኣዒንቶም ይስዕስዕ ነበረ። እቲ ብረስኒ ዝተቐልወ ሑጻ ምስቲ ኣብ ዝባን ነፍሲ ወከፎም ዝጸሓየ ሙቐት ተደሚሩ ከቢድ ሕጽረት እስትንፋስ ኣስዓበሎም። ክዳውንቶም ብረሃጽ መጠግጠግ ኢሉ ጭቃ ብምፍጣር ናብ ቆርበት ተቐየረ። 300 ዝጥይቱ ብስክሊት ማለት መትሓዚ ጥይት ጸይሮም፣ ኣብ ርእሲኡ ከላሽን ተሓንጊጦም፣ ንስንቆም ዝኸውን ትሕዝቶን ካልእ ጋዕ ገልጠምን ኣብ ዝባኖም ተሰኪሞም እዮም። እሞ ኸደኣ መደምደምታ ናይዚ ጉዕዞ ናበይ ይኸውን? እቲ ዝጽበዮም ዘሎ ስርሒትከ እንታይ ይኸውን? ገና ዘይበጽሕዎ ምስጢር እዩ። ኣብ ጉዕዞ ገድሊ መዓልቦኻ ስለ ዘይትፈልጥ፣ ንግዜ ወይ ርሕቀት ጉዕዞ ክትዕቅኖ ኣይትኽእልን ኢኻ። እቲ ኣማራጺ ንኹሉ እንተታት ድልው ኮይንካ ምምራሽ ጥራይ እዩ። እዞም ተጋደልቲ ኸኣ ነቲ ሰጣሕ ጎልጎል ሰንጢቖም ብጉርዑታት የንቆልቁሉ እሞ ንገለ ደቓይቕ ብሩባሩባ ይቕጽሉ። እንደገና ምስቲ ዘይውዳእ ጎልጎል ይፋጠጡ። ገለ ብጾት ከኣ ኣብቲ ጉዕዞ ዘልሓጥ ክብሉ ጀመሩ። "ማይ! ማይ! ማይ!" ዝብል ድምጺ ክደጋገም ተሰምዐ። ምስኣቶም ዝነበሩ ኣጋር ሓካይም ካብ ሳንጦም ጡጥ ኣውጺኦም ኣፎም ብማይ ከተርክሱሎም ተጓየዩ። ተጠንቂቖም ብመኽደን ብራሾ ማይ እናምዓጉ ኸኣ ትንፋስ ዘርኡሎም። ብማዕዶ ሓንቲ ዓዲ ርእዮም፣ "እዊ ዓዲ እናሃለት! ዓይንኻዩ! ዓዲ ኣይኮነትን!" እናበሉ ኣሕሸኽሸኹ። ክኣምኑ ኣይከኣሉን። እቲ ብጸሓይ በሲሉ ዝጸንሐ ገጾም ንእለቱ ብተስፋ በርሀ። ብኡ ንብኡ ኸኣ፣ "ኣብሩኽ!" ዝብል ትእዛዝ ተመሓላለፈ እሞ፣ ኩሎም ኣብረኹ። ነቲ ጉዕዞ ክመርሕ ዝወዓለ ጠርናፊኦም፣ "ብጾት!" በለ ጎረርኡ ድሕሪ ምቅናይ። "ብሳላ ጽንዓትናን ምትሕልላይናን ኣብዚ በጺሕና ኣለና። ጉዕዞና ገና ቀጻሊ እዩ። ንሕጂ ግን ኣብዛ ብማዕዶ እትርእይዋ ዘለኹም ዓዲ ከነዕርፍ ኢና። እዛ ዓዲ ዒን እያ ትበሃል። ናብ ህዝቢ ንኣቱ ስለ ዘለና ጥንቃቐ ከድልየና እዩ። ብኢደ ዋኒንካ ኣብዚ ዓዲ ምዝዋርን ኣብ ቤት ገባር ምእታውን ኣይፍቀድን እዩ። እቲ ዘድሊ ነገራት ብሓለፍትና ኣቢሉ ክመጻና እዩ። ብዲስፕሊን መስርዕና ሓሊና ንእቶ። ሓፈል!" ኢሉ ነታ ጉጅለ ኣበገሳ። ህዝቢ እቲ ዓዲ ማይን መግብን ብምቕራብ፣ ነቶም ብድኻም ዘጋሕ ኢሎም ዝነበሩ ተጋደልቲ ትንፋስ ዘርኣሎም። ቅድሚ ሒደት ደቓይቕ ኣብ መሪርን ኣዋጣርን ኩነታት ከም ዘይነበሩ፣ ድሮ ጭርቃንን ሰሓቕን ጀመሩ። ከምዚ ኢሎም ኣብቲ ዓዲ ቁሩብ ድሕሪ ምዕራፍ፣ ጉዕዞኦም ክቕጽሉ ተዳለዉ። እቲ ንተጋደልቱ ሓለፋ ካልእ ዘኸብር ህዝቢ ኸኣ ዘድልዮም ኣስኒቑ፣ መንገዲ ሓቢሩ ኣፋነዎም። ድሕሪ ነዊሕ ጉዕዞ መንተብለ ኣተዉ። ኣብ መንተብለ ካብታ ጉጅለ ገለ ፍርቂ ዝኾኑ ብጾት ግዝዕ ኢሎም ናብ ካልእ ቦታ ነቐሉ። እቶም ዝተረፉ ብጾት ከኣ ኣባላቶም ካብኣቶም ተፈልዮም ምኻዶም ጋን ኮኖም። ኣብ ሰውራ ነቲ ጉዳይ ብግብሪ ተሳቲፍካ ክሳብ ትፈልጦ ምስጢር እዩ። ጉዳይ ተልእኾኦም ከይፈለጡ ካብ ሳሕል መጺኦም ከብቅዑ፣ ጉጅለኦም ኣብ ክልተ ምምቃላ ቁንቁኝኡ ሓርበቶም። እዚ ግን ኣብ ውሽጦም ዘዕገርግሮም ሓሳባት ደኣ እምበር ናብ ግዳም በጨቕ ዘብልዎ ዘረባ ኣይኮነን። ምኽንያቱ ብይመስለኒ ክትዛረበሉ ስለ ዘይከኣል። ኣብ ውሽጢ 45 ደቓይቕ ኣብ ዘይመልእ ግዜ ዓዕ ዓዕ ዝብል ድምጺ ንቅርዓት ናይቲ ዓዲ በሓቶ። ክሳብ 35 ዝበጽሓ ኣግማል ነቲ ጎልጎል ኣዳረንኦ። እዘን ኣግማል ካብ ህዝቢ ሽዕብ ገድገድ፣ ሸባሕን መትከል ኣቤትን ምስ ዋናታተን ዝመጻ እየን። በዓል ኣፈወርቂ ወልደሚካኤል መንግስቱ ዝርከብዎም ጉጅለ ነተን ኣግማል ኣብቲ ጎልጎል ከብርኽወን ጀመሩ። እቲ ተመስጢሩ ዝጸንሐ ጉዳይ ብከፊሉ ክገሃድ እኳ እንተኸኣለ፣ ኣግማ ዝሕወስኦ ስርሒት ደኣ እንታይ ዓይነት ስርሒት እዩ ክኸውን ዝብል ሕቶ ግን ገና መልሲ ሰኣነ። እዘን ኣግማል ኣጽዋር ክጸዓና እየን መጺኤን። ውድብና ገለ ሓሲቡ ኣሎ ማለት እዩ። ምናልባት ሓንቲ ከተማ ንምጥቃዕ ይኸውን ዝብል ኣርእስቲ ኸኣ ንኣእምሮ እቶም ተጋደልቲ በሓቶ። እቲ ቃፍላይ ገመል ተቲዑ ምስ ኣብረኸ፣ ገለ ነገር ዝመልአ ካርቶናት ተሓቢእሉ ካብ ዝጸንሐ ስንጭሮ ክጓረት ጀመረ። ዳይ ዳይ፣ ቀልጥፍ፣ ቀልጥፍ ጸዓን! ኮነ። እቶም ተጋደልቲ ነቲ ባኮታት ቀሪቦም እንታይ ምዃኑ ክሳብ ዝፈልጥዎ፣ እቲ ምስጢር ኣብ ውሽጦም ይጋማዳሕ ነበረ። በዓል ተስፋይ ሓድሽ፣ ባትሪ! ኢሎም እንተዘየቃልሑ፣ ትሕዝቶ ናይቲ ካርቶናት እንታይ ምዃኑ ዘቃልብ ወላ ሓደ እኳ ኣይምነበረን። ብርግጽ ከኣ ባተሪ ነበረ። ኣብቲ ኤሌክትሪክ ዘይብሉ በረኻታት መሐበሪ መንገዲ፣ ሓለፍቲ ኮኑ ኦፕሬተራት ንዝመጾም መልእኽቲ ኣንቢቦም ቅልጡፍ መልስን ሓበሬታን ክህቡ ዘኽእሎም ኣዝዩ ኣገዳሲ መሳርሒ። በዚ ድማዩ እዚ ኣብ እዋን ምዝላቕ ዝተቐብረ እሞ ብጻዕሪ ህዝቢ ዝተኣከበ ባትሪ ግዜ ከይወሰደ ክመጽእ መሪሕነት ህዝባዊ ግንባር ናብ ሓለፍቲ ጨንፈር ወተሃደራዊ ዕጥቅን ስንቅን ትእዛዝ ኣመሓላለፈ። በዚ መሰረት ከኣ እታ ካብ ደጀን ሳሕል ኣማኢት ኪሎ ሜተራት ተጓዒዛ መንተብለ ዝኣተወት ኣሃዱ፣ ብድምር 200 ካርቶን ባተሪ ኣብቲ ቃፍላይ ገመል ጽዒና ዳግማይ ክትጓዓዝ ተዳለወት። ድሕሪ ሓጺር ዕረፍቲ ኸኣ፣ "ትረኣኢኻ ተበገስ" ኮነ እሞ፣ ተመሊሳ ናብ ዒን ድሕሪ ምእታው፣ መኣዝና ቀይራ፣ ብመንገዲ ከረን ኣቢላ ናብ ኣፍዓበት። ካብኡ ኸኣ ብህካኖ ጌራ ንቅላመት ማለት ቀላመት በቲኻ፣ ድሕሪ ናይ 15 መዓልታት ኣድካሚ መንገዲ ጉዕዞኣ ኣብ ጥግሒ ዛዘመት። ህዝባዊ ግንባር ነቲ ብደገፍ ሕብረት ሶቭየት፣ ኲባ፣ ምብራቕ ጀርመንን ዓደንን ሃጢሩ ዝመጽእ ሰራዊት ደርግ ኣብ ዝጥዕሞ ቦታ ኣዘንጊዑ እናተዋግኤ፣ ናብቲ መቕተሊ ቦታ ኢሉ ዝመረጾ ጎላጉልን ኣኽራናትን ሳሕል እዩ ኣንሳሒቡ። ገለ ኣባላቱን ንብረቱን ግን ኣብ ድሕረ መስመር ገዲፉ እዩ። እዚ ዝተረፈ ዓቕሚ ሰብን ንብረትን ክስዕብ ግድን ስለ ዝነበረ ኸኣ፣ ንዕኡ እተሰላስል ካልኣይቲ ጉጅለ ኣብ ወርሒ ግንቦት 1979 ተዳለወት። ሓላፊ ጨንፈር ወተሃደራዊ ዕጥቅን ስንቅን መሓሪ ደበሳይ ስዉእ ከኣ ንኣባላት ናይታ ጉጅለ ኣብ ሓሊበት ኣከቦም እሞ፣ ደጊም ኣባላት ናይቲ ካብን ናብን ሳሕል ሰሜን ዝመላለስ ቃፍላይ ከም ዝኾኑ ሓበሮም። እቲ ቃፍላይ ነቶም ኣብ ግዜ ጥንቲ ክቡር ዕንቁን ከርበን ሒዞም ንምድሪ ዓረብ ሰጊሮም፣ ብሲናይ ኣቢሎም ንምድረ በዳ ሰሃራ ሰንጢቖም ናብ ዓበይቲ ንግስነታት ዝሳግሙ ዝነበሩ ነጋዶ ዘዘኻኽር ነበረ። ከምቲ ብጻይ ሳርዳር ኣብ ፈለማ 1970ታት ተዓለምቲ ሒዙ ነዚ ብጸሓይ ዝባላዕ መገዲ ሰማእታትን ደወደውን ዝመላለሶ ዝነበረ፣ እዛ ካልኣይቲ ጉጅለ እውን ብብጻይ ኣባጋብር ተመሪሓ፣ 80 ኣግማል ምስ 50 ዋናታተን ኣኸቲላ ካብ ናቕፋ ተበገሰት እሞ፣ ድሕሪ ገለ ሰዓታት ገብገብ ኣተወት። መሬት ዓይኒ ክሳብ ዝሕዝ ኣብቲ ቦታ ድሕሪ ምዕራፍ ከኣ፣ ዝበዝሕ ሽኮር ዝርከቦ ስንቂ ጽዒና፣ ንመስመር ጠግሕ ብምብታኽ ናብ ፈልከት ኣምርሐት። ንሓድሕደን ብገመድ ዝተኣሳሰራ ኣግማል ዝፈጠረኦ ሰንሰለት ሓደ ኮለኛ መሰለ። እቲ ትታዖ ካብ ማዕዶ ብጸላኢ ከይልለ ግን ኣብቶም ተጋደልቲ ስክፍታ ፈጠረ። ኣብቲ ጸልማት ጸጸኒሑ ዝስማዕ ጋዕሮን ሽፋሕታን ናይተን ኣግማል ኣብ እዝኒ ጸላኢ በጺሑ፣ ነቲ ቃፍላይ ሓደጋ ከይከውን ኣባ ጋብር ካብ ቅድሚት ንድሕሪት እናተመላለሰ ይከታተል ነበረ። ቃፍላይ ለይትን መዓልትን እናተጓዕዘ፣ ነቲ ጸሓይ ዝነገሰሉ ሩባታት ፈልከት ሰጊሩ፣ ድሮ ናብ ንኡስ ቅላመት ኣንፈተ። ኣብቲ ነዊሕ ጉዕዞ ንዘጓንፍ ጽምእን ጥሜትን በቲ ዝጸሮ ስንቂ እኳ እንተበደሆ፣ እቲ ለሽ ዘብል ጉዕዞ ግን ምስቲ ዝባላዕ ሙቐት ተደሚሩ፣ ነቶም ብጾት ከቢድ ፈተነ ኮኖም። መሬት ኣብ ምውግሑ ብመብረቓዊ ወገን ፍሽፍሽ ክብል ዝጀመረ ቁሪ ኣብ ዓጽሞም ኣትዩ ጭብጥብጥ ኣበሎም። ነዚ ኩሉ ብድሆ ሰጊሮም ግን ናብ መንተብለ ብሰላም በጽሑ። ኣብኡ ዝራገፍ ኣራጊፎም፣ ዝጸዓን ጽዒኖም ድማ ንምሸቱ ናብ ሳሕል ክነቕሉ ድሉዋት ኮኑ። ብኸምዚ ዝበለ ኣድካምን ኣረብራብን ጉዕዞ ተኣፋፊ ቦታ እናሰገሩን ኣስናኖም እናነኸሱን ኣብ ወርሒ ክልተ ግዜ ካብን ናብን ሰሜን ሳሕል እናተመላለሱ ድሮ 17 ኣዋርሕ ኣቑጸሩ። መንተብለ ኸኣ ካብ ሳሕልን ሰሜንን ንዝመጹ ተጋደልትን ህዝብን ናብ ከበሳ ትሰድድን ናብ ሳሕል ንዝኸዱ ቃፍላያት ኣግማል እተፋኑን ቀንዲ መትኒ ኮነት። ካብ ዓይኒ ጸላኢ ተኸዊሉ ብጀላቡ ብባሕሪ ንዝኣቱ ንብረት ውድብ እውን ተቐቢላ ኣብ ከርሳ ክትክዝኖ ጀመረት። ኣብ መስከረም 1980 ኣባ ጋብር ነተን ልዕሊ 80 ዝኾና ኣግማል ክጸዓና ኣዘዘ። ኩሎም ተጋደልትን ዋናታተን ኣግማልን ብቅልጡፍ ዕጥቆም ክጥርንፉ ኣብ ሸበትበት ኣተዉ። እቶም ተጋደልቲ ድሮ ምስቶም ዝተጸንበርዎም ገባር ሳሕል ብምዃን ምእንጓዳትን ምጽዓንን ኣግማል ተለማሚዶም እዮም። ብጣት ዝበዝሖ ሽድኦም ኣልሒሞም ንጉዕዞኦም ዝኸውን ስንቂ ቆጺሮም መሬት ጠለስ ምስ በለ መንገዲ ፈለምዎ። ዕስለ ኣዕዋፍ ብሕቡር ድምጺ ጫቕተአን ኣበሪኸን ብልዕሊኦም ሓለፋ። ኩሎም ኣንቃዕሪሮም ናብ ሰማይ ጠመቱ። በበይኑ ሓሳባት ከኣ ኣብ ኣእምሮኦም ተመላለሰ። ዝበዝሑ እቲ እዋን ናይ ትዛነ እዋን እንተዝኾነሎም፣ ነቲ ኣደናቒ ቅርጺ መሬት ምስቲ ሕቡር ድምጺ ናይተን ኣዕዋፍ ወትሩ እናስተማቐሩ፣ ነቲ ኣድካሚ ጉዕዞ ብፍስሃ ክመላለስዎ ተመነዩ። ግና እቲ መንገዲ ንጸላኢ እናተኸታተሉ፣ ንሰውራ ዝዕንግል ዕጥቅን ስንቅን ዘመላልስሉ ናይ ደም መስመር ስለ ዝኾነ፣ ጽባቐ ተፈጥሮ ንምስትምቓር ዘፍቅድ ኣይነበረን። እምበኣርከስ ክቡራት ተኸታተልቲ መደብ ከብሒ ታሪኽ፣ ካብታ ደጀን ዝኽርታት ቃልሲ ኣብ ክፍልታት ብሳሙኤል ገብረ ኣዶናይ ዝተጻሕፈ ቀዳማይ ክፋል ኢና ኣቕሪብናልኩም። ኣብ ዝመጽእ ምስ ካልኣይን ናይ መወዳእታን ክፋሉ የራኽበና። ሰሰናዩ። ክቡራት ሰማዕትና፣ ሓፈሻዊ ናይ ዝብረ ፈነወና ንምዝዛም ቀንዲ ነጥብታት ዜና ክደግመልኩም። ብሚኒስተር ሕርሻ፣ ልኡላውነት መግብን ሃብቲ ገረብን ፍራንቼስኮ ሎሎ ብሪጋዲ ዝምራሕን ምክትል ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ኤድሞንዶ ቺሬሊ ዝርከቦን ላዕለዋይ ልኡኽ ኢጣልያ ትማሊ ኣብ ወደባዊት ከተማ ባጽዕ ዑደት ኣካይዱ። እቲ ልኡኽ ኣህጉራዊ መዕርፎ ነፈርቲ ባጽዕ ኣብ ዝኣተወሉ፣ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ተቐቢልዎም። እቲ ላዕለዋይ ልኡኽ ኣብ ዑደቱ ኣብ ደጎልን ባጽዕን ዝርከብ መቓብር ወተሃደራት ጥልያን ብምብጻሕ ኣኽሊል ዕምባባ ኣንቢሩ። ናብ ወደብ ባጽዕን ትካል ዕረያ መራኽብን ዑደት ኣብ ዝገበረሉ ድማ፣ ንታሪኻዊ ድሕረ ባይታ ወደብ ባጽዕን ዝህቦ ዝነበረ ኣገልግሎታትን ድሕሪ ናጽነት ዝተገብረሉ ናይ ምስፋሕ ስርሓትን ደሊብዎ ዘሎ ዓቕምን ዝምልከት መብርሂ ብኣካየድቲ ተዋሂብዎ። ሻብዓይ ዓመታዊ ዋዕላ ኤርትራውያን ኣሜሪካውያን ስሙራት ኣብ ዕላማ ስጡማት ኣብ መኸተ ምውሓስ ልኡላውነት ብዝብል ቴማ ብ29 ሓምለ ኣብ ከተማ ሳን ራፋኤል ካሊፎርኒያ ብወግዒ ተኸፊቱ። ኣብቲ ኣደ